ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሎም ሰንበት ሻምናይ ናይ መወዳእታን መድረኹ ዘካየደ ዙር ሩዋንዳ ብዓወት ኤርትራዊ ተቐዳዳማይ ጋንታ ግሪን ፕሮጀክት ባርዲያኒ CSF ሄኖክ ሙሉብርሃን ተዛዚሙ። ቻምፒዮን ኣፍሪቃ ናይ ዝሓለፉ ክልተ ዓመታት ሄኖክ ሙሉብርሃን ንብጫ ማልያ ኣብ ሳልሳይ መድረኽ ቀዳማይ ምውጻእ ለቢስዋ እኳ እንተነበረ፣ ኣብ ራብዓይን መድረኽ ብተቐዳዳማይ ጋንታ ቶታል ኤነርጂ ቶማስ ቦነ ተመንጢሉ ነይሩ። ኣብ ሻብዓይ መድረኽ ግን ነቲ ምስ ቀዳማይ ዝነበሮ ናይ ግዜ ፍልልይ ብምሕዋዩ፣ ደጊሙ ኣብዚ ሎም ዝተኻየደ ሻምናይን መዛዘምን መድረኽ ብብጫ ማልያ ወቂቡ እዩ ውድድሩ ጀሚሩ። ፍልልዩ ዓቂቡ ስለ ዝኣተወ ድማ ዕዉት ዙር ሩዋንዳ 2023 ክኸውን ክኢሉ። ዙር ሩዋንዳ ኣብ 2019 ናብ 2.1 ካብ ዝሰጋገር ሎሚ ዓመት ንሓሙሻይ ግዜ እዩ ተኻይዱ። ካብቲ ሓሙሽተ ድማ እንሆ ሕጂ ሄኖክ ሙሉብርሃን ተወሲኽዎም እቲ ኣርባዕተ ብዓወት ኤርትራውያን ተዛዚሙ። ካብ 2019 ምስ ጋንታ ኣስታና ዝጻወት ዝነበረ መርሃዊ ቅዱስ፣ ኣብ 2020 ምስ ሃገራዊት ጋንታ ኤርትራ ብምዃን ናትናኤል ተስፋጽዮን፣ ኣብ 2022 እውን ናትናኤል ምስ ኢጣልያዊት ጋንታ ኣንድሮኒ ጂካቶሊ ብምዃን ደጊሙ ተዓዊቱሉ። ሄኖክ ሙሉብርሃን ድማ ሎሚ ታሪኹ ኣብዚ ሰነድ ኣንቢሩ ኣሎ። ኣብዚ ናይ ሎሚ መድረኽ ጸወታ ካብ ቀዳመይቲ ኪሎ ሜተር እዩ ብናእሪ ፈሊሙ። ተደጋጋሚ ናይ መጥቃዕቲ ፈተነ እኳ እንተነበረ፣ መብዛሕትኡ ግን ሄኖክ ሙሉብርሃን ዝወዳደረላ ጋንታ ግሪን ፕሮጀክት ንኹሉ መጥቃዕትታት ከተምክኖ ትፍትን ነይራ። ኣብ መበል 6.6 ኪሎ ሜተር ኣብ ዝነበረት ናይ ዓቐበት ነጥቢ ኣኽሊሉ ኣረፋይነ ራብዓይ ኣትዩ። ኣብ መበል 10 ኪሎ ሜተር ኪኩስቴፕ መጥቃዕቲ ብምፍናው ክፍለየ እኳ እንተፈተኑ፣ ሄኖክ ሙሉብርሃን በይናዊ ተበግሶ ብምውሳድ ናብ ቅድሚት ብምውጻእ ነታ ጉጅለ ኣርከባ። ቶታል ኤነርጂ እውን ካልእ መጥቃዕቲ ብምውሳድ ግምት ብጫ ማልያ መን ወሰደ ንምግማቱ ዘጸግም ገበርዎ። ሄኖክ ሙሉብርሃን ምስ መራሒ ስለ ዝነበረ ሓደ ኣንጻር ብዙሓት ክጠማጠም ጀመረ። ሄኖክ ዘለዋ መራሒት ጉጅለ ካብ ዓባይ ጉጅለ 10 ካልኢት ፍልልይ ኣንጺፋ ጉዕዞኣ ትቕጽል ነይራ። እታ 13 ተቐዳደምቲ ሒዛ ኣብ ቅድሚት ዝነበረት ጉጅለ ኣብ ክልተ ተገሚዓ፣ ሄኖክ ሙሉብርሃን ሕጂ እውን ምስ ቀዳመይቲ ጉጅለ ንቕድሚት ወጸ። ኣብ መበል 26 ኪሎ ሜተር ካልኣይቲ ጉጅለ ዳግማይ ብምጥቃዕ ንመራሒት ጉጅለ ኣርከብዋ። ኣኽሊሉ ኣረፋይነን ዳዊት የማነን ካብ ዳሕረወይቲ ጉጅለ ብምውጻእ ናብ መራሒት ጉጅለ ኣርከቡ። ቁጽሪ ኣብ ቀዳመይቲ ጉጅለ ዝተጠርነፉ ተቐዳደምቲ ናብ 15 ክብ ኣበልዎ። ፍልልይ ድማ ናብ 45 ካልኢት ክብ በለ። ኣብ መበል 29 ኪሎ ሜተር ኣብ ዝነበረ ናይ ዓቐበት ነጥቢ ፕሪንሰንን ኣኽሊሉን ቀዳማይን ካልኣይን ኮይኖም ኣትዮም። ዳዊት የማነ ክጥቅዕ እኳ እንተፈተነ፣ ዝተረፉ ተቐዳደምቲ ዕድል ኣይሃብዎን ኣርከብዎ። ኣብ መበል 38 ኪሎ ሜተር ድማ 14ኦም ኣብ ሓደ ተጠርነፉ። ፍልልዮም እውን ናብ 1 ደቂቕን 30 ካልኢትን ኣግፍሕዎ። ዳዊት የማነ ኣብ መበል 39 ኪሎ ሜተር ቀዳማይ ኣትዩ። ጸወታ 45 ኪሎ ሜተር ምስ ተላዕሎ፣ መራሒት ጉጅለ ፍልልያ ናብ 1 ደቂቕን 40 ካልኢትን ክብ ኢሉ። ኣብ መበል 51 ኪሎ ሜተር ኣብ ዝነበረት ናይ ዓቐበት ቮላታ፣ ደቡብ ኣፍሪቃዊ ሜንኬን ክዕወተላ እንከሎ፣ ሄኖክን ዳዊትን ካልኣይን ሳልሳይን ኣትዮም። ጸወታ ክዛዘም 20 ኪሎ ሜተር ይተርፎ። ኣብ ቅድሚት ሩስን ቅድድም ይካየድ። ሄኖክ ሙሉብርሃን ኣብ ሻድሸይቲ ዓቐበት ቀዳማይ ኣትዩ። ኣብ ብጫ ማልያ ካብ ቀዳማይ ክሳብ ሳልሳይ ዘለዉ ኩሎም ብሓባር ኣብ ቀዳመይቲ ጉጅለ ኮይኖም ንሓድሕዶም ኣብ ምትሕልላው ተጸምዱ። ጸወታ ክዛዘም 8 ኪሎ ሜተር ይተርፎ። መን እዩ ብጫ ማልያ ክውንና? ልቢ ዘንጠልጥል ጸወታ። ናይ ብጫ ማልያ ጸወታ ናብታ መዛዘሚት መስመር እተብጽሕ ተራር ዓቐበት እዩ ወሳዲኣ ከተፍልጥ። 3 ኪሎ ሜተር ምስ ተረፎ ዳዊት የማነ ንበይኑ ብምህዳም ፍልልዩ ክሳብ 10 ካልኢት ኣግፊሕዎ። ብጫ ማልያ ክወስድ እንተኾይኑ ግን ብውሕዱ ብ54 ካልኢት ቀዲሙ ክኣቱ ኣለዎ። ድሕሪኡ ዘላ ጉጅለ ኣብ ምህዳኑ ተረባረበት። ፕረዚደንት ሩዋንዳ ፖል ካጋመ መን ይዕወት እዚ ዕለት ንምርኣይ ካብ ወንበሩ ሓፍ ኢሉ እናተጸበየ፣ ሄኖክ ሙሉብርሃን ንውድድሩ ብ2 ሰዓትን 4 ደቂቕን 52 ካልኢትን ብምዝዛም ቀዳማይ ኮይኑ ብምእታው ዕዉት እዚ መድረኽን ወናኒ ብጫ ማልያን ኮይኑ። እንግሊዛዊ ጆሴፍ ብላክሞርን ስጳኛዊ ቪክቶር ዴላ ፓርተን ካልኣይን ሳልሳይን ኮይኖም ተዓዊቶም። ዳዊት የማነ ሻድሻይ፣ መትከል እዮብ መበል 17፣ ኣኽሊሉ ኣረፋይነ መበል 33፣ ዳንኤል ተኽለሃይማኖት ድማ መበል 34 ተርታ ሒዞም ውድድሮም ዛዚሞም። ናሆም ዘርኣይን ዮኤል ሃብተኣብን ግን ጸወታ ክዛዝሙ ኣይከኣሉን። ቻምፒዮን ኣፍሪቃ ሄኖክ ሙሉብርሃን ብ28 ሰዓትን 58 ደቂቕን ሓደ ካልኢትን ዕዉት ዙር ሩዋንዳ 2023 ኮይኑ። ኢጣልያዊ ዎልተር ካልዞኒ ብመዓልቲ ተበሊጹ ካልኣይ፣ ቤልጁማዊ ዊልያም ለሰርፍ ብሓንቲ ካልኢት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ዳዊት የማነ ሻውዓይ፣ መትከል እዮብ መበል 12፣ ዳንኤል ተኽለሃይማኖት መበል 30፣ ኣኽሊሉ ኣረፋይነ መበል 31 ተርታ ሒዞም ውድድሮም ዛዚሞም። ደቡብ ኣፍሪቃዊ ማርክ ፕሪንሰን ብ111 ነጥቢ ኣንበሳ ዓቐብ ዙር ሩዋንዳ ኮይኑ ተዓዊቱ። ኣኽሊሉ ኣረፋይነ ብ79 ነጥቢ ካልኣይ፣ ሄኖክ ሙሉብርሃን ብ48 ነጥቢ ሳልሳይ፣ ዳዊት የማነ ድማ ብ13 ነጥቢ መበል 14 ተርታ ሒዞም ውድድሮም ዛዚሞም። ኢጣልያዊ ዎልተር ካልዞኒ ብሉጽ መንእሰይ ዙር ሩዋንዳ ኮይኑ ተዓዊቱ። ኣኽሊሉ ኣረፋይነ ድማ መበል 12 ደረጃ ሒዙ ውድድሩ ዛዚሙ። ብጋንታ ስጳኛዊት ኢስካልታል ቀዳመይቲ ኮይና ተዓዊታ። ዙር ሩዋንዳ 2023ን ሄኖክ ሙሉብርሃንን። ሄኖክ ቅድሚ እዚ ውድድር ብማዕከናት ዜና ሓደ ካብቶም ነዚ ውድድር ክዕወተሉ ይኽእሉ እዮም ተባሂሉ ግምት ተዋሂብዎ ነይሩ እዩ። ኣብ ቀዳማይ መድረኽ እዚ ውድድር ድማ ንተቐዳዳማይ ኩዊክ ስቴፕ ኢታን ቬርኖን ከምኡውን ንተቐዳዳማይ ቶታል ኤነርጂ ኢማኑኤል ጁኒየር ተኸቲሉ ሳልሳይ ብምእታው ኣብ ብጫ ማልያ ሳልሳይ፣ ካብ ኣፍሪቃውያን ድማ ዝበለጸ ተቐዳዳማይ ኮነ። ኣብ ካልኣይ መድረኽ እውን ብተመሳሳሊ ንኢታን ቬርኖን ተኸቲሉ ካልኣይ ብምእታው ኣብ ብጫ ማልያ ናብ ካልኣይ ደረጃ ክብ በለ። ሄኖክ በዚ ኣየብቅዐን። ኣብታ ካብ ከተማ ሁየ ናብ ከተማ ሙሳንዛ ትዝርጋሕ ዝነበረት ዝነውሐት መድረኽ እዚ ውድድር ቀዳማይ ብምውጻእ ኣብ ዙር ሩዋንዳ ናይ ፈላሚ ናይ መድረኽ ዓወት ከመዝግብ ከኣለ። ብጫ ማልያ እውን ካብ ኢታን ቬርኖን ተረከበ። ሄኖክ ሙሉብርሃን ኣብ ራብዓይ መድረኽ ዙር ሩዋንዳ ካብ ዕዉት እቲ መድረኽ 31 ካልኢት ድሒሩ መበል ሓምሻይ ብምእታው ኣብ ብጫ ማልያ ብ20 ካልኢት ድሒሩ ናብ ካልኣይ ወረደ። ንሓምሻይ መድረኽ ዙር ሩዋንዳ ደቡብ ኣፍሪቃዊ ካሉም ኦርሚስቶን ክዕወተሉ እንከሎ፣ ሄኖክ ሙሉብርሃን ኣብዛ መድረኽ እዚኣ 19 ካልኢት ድሒሩ መበል 16 ኮይኑ እዩ ኣትዩ። ኣብ ብጫ ማልያ ድማ ካብ ተቐዳዳማይ ኩዊክ ስቴፕ ጁኒየር ዊልያም ለሰርፍ ብ13 ካልኢት ድሒሩ መበል 10ይ ደረጃ ተቐሚጡ። ኣብ ሻድሻይ መድረኽ ዙር ሩዋንዳ ካብ ቀዳማይ ብ14 ካልኢት ድሒሩ ራብዓይ ዝኣተወ ሄኖክ ሙሉብርሃን ኣብ ብጫ ማልያ እታ ዝነበረት 13 ካልኢት ፍልልይ ብምዕቃብ ደረጅኡ ናብ ታሽዓይ ኣበረኸ። ሻብዓይ መድረኽ ዙር ሩዋንዳ እታ ሰረራ ዓቐበት ዝነበራ መድረኽ ኮይና፣ ኣብ ብጫ ማልያ ብዙሕ ለውጥታት ክህሉ ከም ዝኽእል ኣቐዲሙ ግምት ተዋሂቡ ነይሩ። ኣብዛ መድረኽ ኣብ ብጫ ማልያ ግዜ ዘይነበሮም 20 ዝኾኑ ተቐዳደምቲ ናይ ዝተፈላለያ ጋንታታት ሃዲሞም ክሳብ መወዳእታ ስለ ዝመከቱ፣ እቶም ኣብ ዳሕረወይቲ ጉጅለ ዝነበሩ ንብጫ ማልያ ዝቃለሱ ተቐዳደምቲ ርሕቀቶም ሓልዮም እዮም ዝኽተልዎም ነይሮም። ሄኖክ ኣብዛ መድረኽ እዚኣ ነታ መራሒት ጉጅለ ተኸቲሉ ነቶም ኣብ ብጫ ማልያ ዝወዳደርዎ ዝነበሩ ኣብ ዓቐበት ራሕሪሕዎም መበል 17 ብምእታው ብጫ ማልያ ክርከብ ክኢሉ። ሎሚ ስለ ዝዓቀባ ድማ ዕዉት ዙር ሩዋንዳ 2023 ኮይኑ። ኣብ 1999 ዝተወልደ ሄኖክ ሙሉብርሃን ሜትሮን 76 ቁመትን 60 ኪሎ ግራምን ክብደት ዘለዎ ተቐዳዳማይ እዩ። ምስ ጋንታ ኣስቤኮ ዝዓበየ ሄኖክ ኣብ 2020 እዩ ከም ፕሮፌሽናል ተቐዳዳማይ ምስ ኤንቲቲ ጸወታ ጀሚሩ። ኣብ ዝሰዓበት ዓመት ድማ ናብ ጋንታ ኩቤካ ተሰጋጊሩ። ክሳብ ወርሒ ለካቲት ናይ 2022 ምስ ጋንታ ባይክ ኤድ ድሕሪ ምጽዋት፣ 21 ሚያዝያ 2022 ምስ ፕሮ ቲም ግሪን ፕሮጀክት ባርዲያን ሲኤስኤፍ ኮይኑ ይጻወት ኣሎ። ዮሃና ንመላእ ህዝቢ ኤርትራ፣ ዮሃና ንሄኖክ ሙሉብርሃን። ንሓምሻይ ግዜ ክካየድ ዝቐነየ ዙር ሕቡራት ኢማራት ዓረብ ሰንበት 26 ለካቲት ብሻውዓይ መድረኹ መጋረጅኡ ዓጽዩ። ኣብዛ ናይ መወዳእታ መድረኽ ተቐዳደምቲ 153 ኪሎ ሜተር ዝርሕቀታ ውድድር እዮም ኣካይዶም። እንግሊዛዊ ኣዳም ያተስ ንውድድሩ ብ3 ሰዓትን 29 ደቂቕን 42 ካልኢትን ብምዝዛም ዕዉት ሻውዓይ መድረኽ ዙር ሕቡራት ኢማራት ዓረብ ኮይኑ። ቤልጂማዊ ሬምኮ ኤቨነፐልን ፈረንሳዊ ጂዮፈርን ድማ ካልኣይን ሳልሳይን ኮይኖም ተዓዊቶም። ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር ድማ ካብ ዕዉት መድረኽ ኣዳም ያተስ ብ5 ደቂቕን 5 ካልኢትን ድሒሩ መበል 47 ደረጃ ሒዙ ውድድሩ ዛዚሙ። በዚ መሰረት ቤልጂማዊ ቻምፒዮን ዓለም ሬምኮ ኤቨነፐል ብውህሉል ግዜ ዕዉት ዙር ሕቡራት ኢማራት ዓረብ ኮይኑ። ኣውስትራልያዊ ሉክ ፕላፕን እንግሊዛዊ ኣዳም ያተስን ድማ ካልኣይን ሳልሳይን ኮይኖም ተዓዊቶም። ኣማኑኤል ገብረእግዚኣብሄር መበል 30 ደረጃ ሒዙ ውድድሩ ዛዚሙ። ቤልጂማዊ ቲም ሜሪለር ብ52 ነጥቢ ንናይ ነጥቢ ትወሃብ ሽልማት ተዓዊቱሉ። ሬምኮ ኤቨነፐል ድማ ብሉጽ መንእሰይ ናይዚ ውድድር ኮይኑ ድርብ ዓወት ኣመዝጊቡ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።